Hello everyone, I'm back. Today we are going from letters to words. From letters In the last program፣ ኣብቲ ዝሓለፈ መደብ ኣጸሓሕፋ ፊደላት ኣተኲርና ሰሪሕና። ፊደላት ብትኽክል ተተጻሒፎም፣ ኣብ መንጎ ፊደላት ዘሎ ስፔስ እንተ ደኣ ተሓልዩ፣ ንጽሕፎ ነገር ኩሉ ተነባብን ንጹርን ክኸውን ከም ዝኽእል፣ ኣብ ኣጸሓሕፋና ከዓ ቅልጣፈ ክህልወና ከም ዝኽእል ተዛሪብና። ሕጂ ካብ ሌተርስ፣ ካብ ፊደላት ናብ ቃላት፣ ቀጺልና ካብ ቃላት ናብ ሰንተንስ ክንኣቱ ኢና ኢለ ነይረ። በዚ መሰረት ሕጂ ካብ ሌተርስ ናብ ወርድስ፣ from letters to words ክንብል ከለና ግን ኣብ መንጎ ሌተርስ ኤንድ ወርድስ እንታይ ኣሎ? ብዙሕ ግዜ ንፈልጦ ነገር ሌተርስ፣ ድሕሪኡ ወርድስ፣ ድሕሪኡ ሰንተንስ፣ ካብኡ ናብ ፓራግራፍ ንኸይድ። ኣብ መንጎ ሌተርስ ኤንድ ወርድስ ግን ሲላብል ዝብል ነገር ኣለና። ኣዝዩ ኣገዳሲ። ኦኬ? ነፍሲ ወከፍ ቃል ሓደ ወይ ካብ ሓደ ንላዕሊ ዝተፈላለየ ሲላብልስ ኣለዎ። ሲላብል ግን እንታይ ማለት እዩ? What does syllable mean? A syllable is a unit of pronunciation having one vowel sound. One vowel sound. ሕጂ ሓንቲ ቫወል ትኸውን ትኽእል ወይ ክልተ ቫወል ብሓደ ኮይነን ግን ሓደ ሳውንድ። ኣብ ትግርኛ ሓንቲ ፊደል ሓንቲ ድምፂ እያ። ኣብ እንግሊሽ ግን ሽዱሽተ ሸውዓተ ፊደላት ሒዙ ሓንቲ ድምፂ ክትከውን ትኽእል እያ ወይ ክልተ ድምፂ። ስለዚ ፊደላት ተሓጋጊዞም እዮም ሓደ ድምፂ ዝፈጥሩ ኣብ እንግሊሽ። ሓንቲ ፊደል በይና ኣይኮነን ድምፂ ትፈጥር። ኣብ ቃላት ከነንብብ ከለና ወይ ብሓፈሽኡ ኣብ ንባብ ክንነብብ ከለና ማለት እዩ። ንኣብነት ካት ሓንቲ ድምፂ እያ ትሕሰብ። CAT፣ one syllable። ሓንቲ ቫወል ኣለታ፣ ሓንቲ ቫወል ሳውንድ፣ we call it one vowel sound። One vowel sound ሒዛ ኣላ። ስለዚ ካት ብዙሕ ግዜ ገለ ሰባት ክገልፁ ከለዉ ምስ ድራም ወይ ምስ ጣቕዒት ኣተኣሲሮም ገልፆት እዮም። ሓንቲ ድምፂ፣ ሓንሳእ ትወፅእ ድምፂ ሓንቲ ሲላብል እያ። እዚኣ ከዓ ብዙሕ ግዜ ወይ ሓንቲ ቫወል ወይ ክልተ ቫወል ኣለዋ። ስለዚ እዚኣ ተሪና ካት፣ it's one syllable። Through፣ THROUGH፣ ሸውዓተ ፊደላት ኣለዋ። ሓንቲ ድምፂ እያ። One syllable። ምክንያቱ ክልተ ቫወል ተጠሚሮም ብሓንሳእ ሓንቲ ድምፂ ዝፈጥሩ ክልተ ቫወል ኣብ ማእኸል ኣለዉ። እቲ ካልእ ኩሉ ኮንሶናንትስ እዩ። ስለዚ ምስዚ ተታሒዝና ቫወልስ ኤንድ ኮንሶናንትስ ክንርኢ ኢና። ግን ንግዚኡ ሲላብል ሓደ ድምፂ ማለት እዩ። ሓደ ድምፂ ዝፈጥር ጉጅለ ፊደላት፣ ቃል ኣይኮነን። ሓደ ቃል ክልተ ሲላብል ክህልዎ ይኽእል፣ ሰለስተ ሲላብል ክህልዎ ይኽእል፣ ኣርባዕተ ሲላብል ክህልዎ ወይ ሓንቲ ሲላብል ክህልዎ ይኽእል። ልዕሊ 7000 ዋን ሲላብል ዝኾኑ ቃላት ኣለዋ ኣብ እንግሊሽ። ዋን ሲላብል። ካት፣ CAT ኢልና ሰለስተ ፊደላት፣ ሓንቲ ድምፂ፣ ሓንቲ ሲላብል። Through፣ one syllable። ሃፒ ተሪና ግን ሃፒ፣ ሃፒ ክልተ ቫወል ሳውንድስ ኣለዎ። ቀዳማይ ብኤ ተሰነየ ሃ፣ HA፣ then Y ድሒርና ክንሪኦ ኢና። Y ሓደ ካብቶም ቫወልስ ኮይኑ ዝሰርሓሉ ግዜ ኣሎ። ኖርማል ንፈልጦም ሓሙሽተ ቫወልስ ኣለዉ። Y ግን ኣብ ገለገለ ቃላት ልክዕ ናይ ቫወል ፋንክሽናል ወይ ስራሕ ኣለዎ። ስለዚ ኣብዛ ቃል እዚኣ ሃፒ፣ ሃፒ፣ ሃፒ ክልተ ቫወል ሳውንድስ ኣለዎ። ስለዚ ክልተ ኮንሶናንት ኣለዋ። ንምንታይ እዩ ክልተ ሲላብል ኣለዋ ንምባል እዩ። ንምንታይ ሲላብልስ ዘድልየና? ሓደ ኣብ ኣናብባና ሲላብልስ ፈሊና ፈሊጥና ከነንብብ ከለና ዝሓሸ ከነንብብ ንኽእል ኢና። ምክንያቱ ኣብተን ሲላብልስ ሓንቲ ካብቲ ሓንቲ ዝፍለያሉ ነገር ኣሎ። እዚ ከዓ ስትረስ እዩ። ኣብ ሓንቲ እየን ፀቒጥና ነድምፅ። ስለዚ ሲላብልስ ተፈሊጥና ኣበየነይቲ ሲላብል ስትረስ ንገብር ኣለና ከዓ ዋላ ነፍሲ ወከፍ ቃል ዘይፈለጥናዮ ብቐሊሉ ኣብ ዲክሽነሪ ድሓር ጣጢሕና ከመይ ከነንብባ ኣለና ኣብ ዲክሽነሪ ኢና። እታ ቀዳመይቲ ሲላብል፣ ካልኣይቲ፣ ሳልሰይቲ፣ ራብዐይቲ ኣበየነይቲ ሲላብል ኢና ስትረስ ንገብር ክንርኢ ንኽእል ኢና። ስለዚ ኣብ ዲክሽነሪ እንዳረኣና ዋላ ኣደማምፃና ከነዕቢ ንኽእል። ጥራሕ ስትረስ ዘይኮነ ኣክቹዋሊ ኣብ ዲክሽነሪ ዋላ ብቐንዱ ፕሮናንሴሽን እውን ብድምፂ ክንሰምዖ ቀሊል እዩ። ሕጂ ኣብ ጉግል ኣቲና ነታ ቃል ረኺብና ኣደማምፃ ጥራሕ እንዳደገምና ሰሚዕና ክንረኽቦ ንኽእል ኢና። ስለዚ ንዑ ብምድጋም ኣበሃህላና ኣደማምፃና ተሰማዒ ክኸውን፣ ዝያዳ ቅቡል ክኸውን ክንሰርሕ ንኽእል ኢና ማለት እዩ። One syllable words፣ ገለ ዋን ሲላብል ዝኾኑ ቃላት ንርኣይ። Cat፣ dog፣ book። Book ሕጂ ክልተ ቫወልስ ኣለዋ። ክልተ ቫወል OO ግን ብሓንሳእ እዩ ዘሎ። ንውሕ ዝበለ ኡ ንምፍጣር ዝኣተወ እምበር ክልተ በበይኑ ሲላብል ኣይፈጥርን እዩ። ስለዚ book, one syllable. Quiet, one syllable. Quiet. Quite sure, quite ኢልና ንጥቀመላ እታ QUITE። እታ ሓንቲ quite ስዒብና ክንሪኣ ኢና፣ ማዕረ ክንደይ እቲ ቫወልስ ኣብ ምቑፃር ናይቲ ሲላብልስ ከም ዝሕግዘና ክንርኢ ኢና። Two syllable words. Parent, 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 parent. Two syllable word. Quiet, quiet. Quiet ክንብል ከለና quite sure, quite እታ ሓንቲ ብኢ ትውድእ one syllable እያ። እዚኣ ቲን ኢን ስለ ዝተጋለበጣ ጥራሕ፣ it's a different word. Quiet. ክዳምፃ ፍልይ ስለ quiet, et, quiet። እዚኣ ክልተ ሲላብል እያ። Seldom, seldom, seldom. ነፍሲ ወከፍ ቫወል ሓንቲ ትኹን ክልተ ብሓንሳእ ዘለዋ ቫወል ተፈጥሮ ድምፂ እዩ እቲ ሲላብል። ስለዚ seldom ብኢ ዝተፈጥረ ሲላብል ኣለና፣ ብኦ ዝተፈጥረ ሲላብል ኣለና። Seldom። ኦኬ። ስለዚ ሓደ ቃል ክንደይ ሲላብል ከም ዘለዎን ኣደማምፅኡን ኣብ መዝገበ ቃል ክንረኽብ ንኽእል ርኢና ኣለና። ስለዚ ኣብ መዝገበ ቃላት ርኢና ክንደይ ሲላብል ኣሎ ተኢልና፣ ኣየናይ ሲላብል ስትረስ ክኸውን ተርኢና፣ ዋላ ኣደማምፃን ኣባህላን እውን እንዳተመሓየሸ ክኸይድ ግድነት እዩ ማለት እዩ። ኣብ እንግሊሽ 26 ፊደላት ኣለዋ፣ 26 letters። ካብዚአን እተን ሓሙሽተ ፒውርሊ ቫወልስ እየን። እተን ዝተረፋ ኮንሶናንትስ ኮይነን፣ ካብተን ኮንሶናንትስ ሓንቲ ግን Y ቫወል ኤንድ ኮንሶናንት ኮይና ከም ትገልፅ ክንርኢ ኢና። እተን ቫወልስ A, E, I, O, U ክኾና ከለዋ፣ እታ ኣብ ገለገለ ኣጋጣሚ ከም ቫወል ንጥቀመላ ቃል ከኣ Y እያ። እዚ Y ቫወል ክትከውን ትኽእል፣ ኮንሶናንት ክትከውን ትኽእል። ኣብነት ምርኣይ፣ Y ከም ቫወል ተገልግለሉ። ብፍላይ ኣብታ ቃል ካልእ ቫወል እንድሕር ዘየልዩ፣ ግን Y እንተልያ፣ እታ Y ናይ ቫወል ፋንክሽን ኣለዋ። Fry, try, cry, dry, baby። እዚኣ two ኮንሶናንትስ ኣለዋ። Baby, baby። ክልተ ኮንሶናንት ወይ ክልተ ድምፂ ኣለዋ። እታ ቀዳመይቲ ብ A ዝተፈጥረት፣ እታ ካልኣይቲ ከዓ ብ Y። ስለዚ Y ከም ቫወል ተገላሊ። My, buy, funny, funny, funny። እዚኣ two sounds እያ፣ two syllables። እታ ካልኣይቲ ሲላብል Y ተፈጢራ። ስለዚ Y ኣብ ገለ ገለ ኣጋጣሚ ከም ኮንሶናንት የገልግል። ግን ናይ ቫወል ስራሕ ሒዙ ክኣቱ ከሎ ከም ቫወል ንጥቀመሉ። Let's see some more one syllable words so we understand what a syllable is. ሲላብል ዝያዳ ክንጽላና ሕጂ one syllable ዝኾኑ ገለ ተወሰኽቲ ቃላት ንርኣይ። Cat, pen, pick, pot, put, hat። እዚኦም ኩሎም one syllable words እዮም። Still we have some more. Ball. W L ኣለዎ ግን ball. It's just like one hit. Okay? One syllable. Dog. Fat. Okay? ስለዚ እዞም ኩሎም እዚኦም ከም one syllable ቃላት ክንሪኦም ንኽእል። The vowels can help us count syllables. ከመይ ጌርና ንቆፅሮም? ክንደይ ሲላብል ከም ዘለዎ ሓደ ቃል ወይ ክንደይ ድምፂ ከም ዘለዎ ብኸመይ ንፈልጥ? እዚ ቫወልስ ምቁፃር ጥራይ። ቫወልስ ሓደ ክልተ ኢልና ዘይኮነ፣ ገለ ገለ ቫወልስ ብሓደ ኮይኖም፣ ዲፍቶንግ ንብሎም፣ ብሓንሳብ ኮይኖም ሓደ ድምፂ ይፈጥሩ እዮም። ንኣብነት ቡክ ርኢና፣ B O O K፣ O O ብሓደ ክመፁ ከሎ ሓደ ድምፂ ምፍጣር፣ ሓደ ንውሕ ዝበለ ድምፂ ምፍጣር ጥራይ። ስለዚ that's considered one። ብኸም መልክዕ ነቶም ቫወልስ ወይ ቫወል ግሩፕስ ብምርኣይ ክንደይ ሲላብል ከም ዘለዎ ክንፈልጥ ንኽእል። Bad ንኣብነት one vowel ኣለዎ። One vowel ኮይኑ one vowel sound, one syllable. Book ክልተ ቫወልስ ኣለዎ። O O ክልተ ቫወል ኮይኑ ግን one vowel sound። ስለዚ one syllable. A syllable is like a beat ኢሎም ዝገልፅዎ ዓንቶ ዝተንክፎ። A syllable is like a beat ወይ ክንዲ ብድራሚ ወይ ብቢት ዋላ ብጣቂት ገልፆ ንኽእል። Happy, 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 two sounds. Cat ሓንሳእ one sound ምዃኑ ርኢ ማለት እዩ። ስለዚ ገለገለ ተወሰኽቲ ቃላት ናይ ሕጂ angry, two syllable, unicorn, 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 ሰለስተ syllable, banana, banana, three syllable, helicopter, helicopter, li, li, ብኣይ ትጠገሉ እዚ cop, C O P, ter, helicopter. One, two, three, four, ኣርባዕተ syllable ኣለዎ። Invisible, in V, V, L, finally. Invisible, ኣርባዕተ syllable. Seven, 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 ክልተ syllable. Basket, two syllables. University, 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 five syllables. Well, syllables ክንደይ syllable ኣለዎ ሓደ ቃል ብቐሊል ስለ ዝፈልጦ actually ግድነት ክንፈልጦ ዘይኮነ ግን ከመይ ጌርና ሓደ ቃል ክልተ syllable ድዩ ሰለስተ syllable ዘለዎ ክንፈልጥ ንኽእል። ከመይ ጌርና ኣብ ዲክሽነሪ ኢና ነለልዮ ጥራሕ ምፍላጥ እኹል እዩ። Syllables, closed syllables ኣለውና መወዳእትኦም እንተ ደኣ consonant ጥራሕ ኮይኑ ዕፁው እዮም ዝተርፉ። Cat, bad, closed syllable ንብሎም። ካልእ open syllables, open syllable ብ E ወይ ብ vowel ዝውድኡ ኮይኖም እቲ ድምፆም ቁሩብ ቀፃሊ ዝኾነ፣ ንኣብነት she, open syllable. Employee በቲ ናይ vowel sound ይውድእ ተኾይኑ ሓደ ቃል ከዓ open syllable ንብሎ። ስለዚ we have closed vowels, closed syllables, we have open syllables, and we have vowel team syllable. Vowel team, team ጉጅለ እዩ። ስለዚ ጉጅለ vowels ሓደ ወይ ክልተ ወይ ካብኡ ንላዕሊ vowels ጥራሕ ኮይኖም ግን ሓደ ድምፂ ዝፈጥሩ ማለት እዩ። Boat, boat, B O A, O and A ክልተ vowels at the team, it creates one sound. ሓንቲ ድምፂ ትፈጥር። Okay. We have also diphthong syllables. Okay. Soil ክልተ ኮይኖም ግን soil, O and I ብሓንሳብ O E, soil ክልተ ድምፂ ግን combine ዝኾነ ዝዛረቡና። Two vowels make combined sound. ትግርኛ O E, O E kind of combined. Boil, soil, boil ዝኣመሰሉ ቃላት። Okay, ካልእ ኣየናይ syllable እዩ stress ዝኸውን? ሕጂ ኣብ stress ብጣዕሚ ብዙሕ ፀገም ኣለና። ኣብ syllable ክንፈልጥ ዘድልየና ምክንያት ካብተን syllables ሓደ ክልተ ወይ ሰለስተ syllable ኣበየነይቲ ዝያዳ ፀቒጥና ነድምፅ፣ እቲ stress ንገብሮ ወይ ነድምፆ ዝያዳ ክድመፅ ዘለዎ ቃል እንተ ደኣ ስሒትናዮ ኣክንቲ ከነድምፅ ዘለና ቀዳማይ ቃል እቲ ካልኣይ ተድሚፅና ትርጉሙ ክቕይር ይኽእል ወይ እውን እንግሊሽ ዘይጥዕም ግጉይ እውን ክኸውን ይኽእል። ኣብ ዝሓለፈ ሓደ example እየ development። ሕጂ development እታ stress ኣብ ዲክሽነሪ ተራእዩና ኣብታ ካልኣይቲ ኣብታ D ዘይኮነ V፣ V ኢላ ትጅምር ድምፂ ኣብታ syllable እቲኣ እያ ትድመፅ። ስለዚ development, V is stronger፣ እታ V ዝያዳ ትድመፅ። እንተ ደኣ ቀይርናዮ እታ መወዳእታ ዘላ T እንድሕር ዝያዳ ኣድሚፅና እንግሊሽ እውን ኣይጥዕምን እዩ። Development, it doesn't sound English. Development, it doesn't sound English. Development is the right word. Development, V sound. ኣየናይ እዩ ዝድመፅ? እቲ ፅቡቅ ነገር ብቐሊል ኣብ ዲክሽነሪ ትርኢ ኣለካ። ስለዚ ሓደ ቃል ተጠራጢርና ኣብ ዲክሽነሪ ኢና ኣበይ stress ንገብር ከመይ ነድምፆ check ጌርና ኣደማምፃናን ቋንቋናን እንዳመሓየሽና ንኸይድ ማለት እዩ። ካልእ ኣብነት ኣብ ዝሓለፈ ዝረኣናዮ እውን ኣላ። Object ኢልና O B J E C T። Object ክንብል ከለና ንብረት ኣቕሓ ወይ ሓደ ነገር ማለት እዩ። Object፣ object ኢልና እታ stress ንገብራ ወይ እታ ምፅቃጥ ኣብ ክንዲ ኣብ መጀመርያ ኣብታ ካልኣይቲ syllable ኣብታ ject ትብል እንተ ደኣ ፀቒጥናኻ ጠቕሊላ ትርጉማ ትቕይር። Object ምንፃግ ማለት እዩ፣ reject ምግባር። Object ከዓ I have many objects here that I can use. ገላ ክጥቀመሉ ዝኽእል ብዙሕ object ኣለኒ፣ ንብረት ወይ ነገራት ማለት እዩ። ስለዚ እቲ stress ብጣዕሚ ኣገዳሲ እዩ። ኣብቲ ንቃላት ፊደላትን ኣደማምፃን ዝምልከት ዝጀመርናዮ series ቀዳማይ፣ ካልኣይ፣ እዚ ሳልሳይ ክፋል ናይ መወዳእታን እዩ። ካብዚ ናበይ ንኸይድ ዝብል ግን ክጠቕሶም ዘለኹ። The next writing video will be the sentence. Sentence ኣዝዩ ኣገዳሲ ኣብ writing እቲ most important ክበሃል ዝኽእል unit እዩ። ምክንያቱ sentence ሙሉእ ሓሳባት እዩ ዝገልፅ። ብቓል ዝግለፅ ሓሳብ የለን፣ ብፊደል ዝግለፅ ሓሳብ የለን። ፊደል ቃላት ፈጥሩ፣ ቃላት sentence ፈጥሩ። Sentence ስራሕና ግን እቲ sentence ሓደ ሙሉእ ሓሳባት እዩ ዝህብ። ስለዚ ሓደ ሙሉእ ሓሳባት ኣብ sentence ኣዋሂድና ክንቐርብ ተኽኢልና sentence plus sentence plus sentence plus sentence will make a paragraph. ፓራግራፍ ክፅሕፍ ኢና። ንፁርን ተነባቢ ወይ ሰብ ክርድኦ ዝኽእል ፓራግራፍ ክፅሕፍ ዘለና ከዓ ፓራግራፍስ ሰሪዕና ኤሴይ ክንፅሕፍ ዋላ መፅሓፍ ክንፅሕፍ እውን ይከኣል እዩ ማለት። ስለዚ sentence is the main unit. ኣብ ሰንተንስ ብዙሕ ክፋላት ክህልወና እዩ። ብርግፅ we'll see the different parts of sentence, the different forms of sentence first, structure of sentence. ጎኒ ጎኒ ከዓ parts of sentence ክንርኢ ኢና ማለት እዩ። ሰንተንስ ኣብ ክንደይ ክፈል፣ ብኸመይ ንኸፍሎ እንተኢልና ግን ብክልተ መገዲ ክንሪኦ ንኽእል። ሓደ simple, complex and compound። ሰለስተ ዓይነት ሰንተንስ ኣለና። ሲምፕል ሰንተንስ ሓደ ሳብጀክት ሓደ ቨርብ ዘለዎ ሲምፕል ሰንተንስ። ኮምፕሌክስ ክልተ ሳብጀክት ክልተ ቨርብ ሃልዮ እንዳገበረ ዝኸይድ። ኮምፓውንድ ተመሳሳሊ። ስለዚ ቀዳመይቲ ቪድዮ ሲምፕል ሰንተንስ፣ ቀፂሉ ኮምፕሌክስ ሰንተንስ ወይ ኮምፕሌክስ ኤንድ ኮምፓውንድ ሰንተንስ ብምባል ክንሪኦ ኢና። ካልእ ክላሲፊኬሽን ከዓ ዲክላራቲቭ እንታይ ዓይነት ሰንተንስ ምዃኑ፣ እቲ ስትራክቸሩ ዘይኮነ ትርጉሙ። ዲክላራቲቭ ሰንተንስ፣ ኢንተሮጋቲቭ ሰንተንስ፣ ዲክላራቲቭ ስቴትመንት ማለት እዩ፣ ፖዚቲቭ ሰንተንስ ንብሎ ኣብ ግዜ። ኢንተሮጋቲቭ ሕቶ ዝፈጥር፣ ከመይ ሕቶ ንፈጥር ኣብ ሰንተንስ፣ ናይ ሰንተንስ ብስቴትመንት ጥራሕ ኢና ንኸይድ። ሕቶ ንፈጥረሉ ግዜ ኣሎ። ኦርደርስ ንህበሉ ግዜ ኣሎ ኣብ ሰንተንስ፣ ሕርቃን ንገልፀሉ ወይ ከዓ ትእዛዝ ንህበሉ። ስለዚ ዲክላራቲቭ፣ ኢንተሮጋቲቭ፣ ኢምፐራቲቭ and exclamatory or exclamative, four types of sentence ክርኢ ኢና ማለት። ስለዚ ኣብቲ ናይ ሰንተንስ ዝብል መደብ ቁሩብ ንውሕ ዝበለ ክኸውን እዩ። ከም ዝበልክዎ ሲምፕል፣ ኮምፕሌክስ and ኮምፓውንድ በቲ ሓደ ወገን፣ ዲክላራቲቭ፣ ኢንተሮጋቲቭ፣ ኢምፐራቲቭ and exclamative types of sentence በቲ ካልእ። ስለዚ ኣብ ዝቕፅል ቪድዮ part 1 of sentence construction or the sentence ዝብል ክርኢ ኢና። ሕጂ ወዲአ ኣለኹ። Thank you very much. Have a nice time. Bye bye.